ብኽሲ ግብረ ሽበራ ተፈሪዱ ኣብ ቤት ማእሰርቲ ኣሜሪካ ዝነበረ ሽወደናዊ ብቫይረስ ኮሮና ከም ዝሞተ ተሓቢሩ። ኣብ ሽወደን ኣብ ዝተፈላለየ ዞባታት ኣብ ጫካታት ባርዕ ናይ ምኽፋት ተኽእሎ ዓቢ ምዃኑ ጥንቃቐ ክግበር ብሰብ መዚ ተሓቲቱ ኣሎ። ሰላም ክቡራት ተኸታተልቲ መደብ ባልኮምፒስ ትግርኛ፣ ሎሚ 1 ሰነ 2020 እዩ። ንሎሚ ዝተዳለዉ ዜናታት ገለ ካብ ኣርእስታቶም ክትሰምዑ ጸኒሕኩም፣ ናብ ዝርዝራቱ ከእትወኩም እየ። ሰናይ ምክትታል። ኣብ ሃገረ ኣሜሪካ ንግብረ ሽበራዊ ጉጅለ ኣልሸባብ ዝድግፍ ምንቅስቓሳት ነይርዎ ብዝብል ክሲ ኣብ ዓመት 2015 ካብ ሽወደን ናብ ኣሜሪካ ተመሓላሊፉ ዝተዋህበ ሽወደናዊ ኣብ ሓደ ቤት ማእሰርቲ ብኣሜሪካ ብዝኣተወ ለበዳ ቫይረስ ኮሮና ከም ዝሞተ ተፈሊጡ። እቲ ሽወደናዊ ኣብ ሶማልያ ንዝዓስከረ ምስ ኣልቃይዳ ምትእስሳር ከም ዘለዎ ዝኣወጀ ግብረ ሽበራዊ ጉጅለ ኣልሸባብ ምትእስሳር ነይርዎ ብዝብል ክሲ ሰበ ስልጣን ኣሜሪካ ይደልይዎ ከም ዝነበሩን ካብ ሽወደን ናብ ኣሜሪካ ተመሓላሊፉ በቲ ዝቐረበሉ ክሲ ን11 ዓመት ተፈሪድዎ ከም ዝጸንሐን ንኽወጽእ ሓደ ዓመት ምስ ተረፎ ብቫይረስ ኮሮና ከም ዝሞተ ንጠበቕኡ ስድርኡን ዘዘራረበ ጸብጻብ ቴሌቪዥን ሽወደን ኣመልኪቱ። እዚ ወዲ 37 ዓመት ሽወደናዊ ዜግነት ዝነበሮ ምስ ካልእ ተጠርጣሪ እዩ ካብ ሽወደን ናብ ኣሜሪካ ተመሓላሊፉ ምስ ተዋህበ ኣብ ሽወደን ብዝኾነ ይኹን ዘይሕጋዊ ተግባራት ዘይፍለጥ ዜጋ ምንባሩ ክፍለጥ ተኻኢሉ። ከም ዝፍለጥ ኣብ ብዙሓት ኣብያተ ማእሰርቲ ኣሜሪካ ብኣሽሓት ዝቑጸሩ እሱራት ብቫይረስ ኮሮና ከም ዝሞቱ ይንገር። ኣብ ዝበዝሐ ዞባታት ሽወደን ኣብ ጫካታት ዝኽሰት ባርዕ ሓዊ ናይ ምኽሳት ተኽእልኡ ዓብዪ ከም ዝኾነን ትካል ኣገልግሎት መድሕን ሓደጋ ሽወደን ሓቢሩ። ብሰንኪ ኣብዚ ዓመት ዝነበረ ውሑድ በረድን ምምጻእ ዋዕን ተደማሚሩ ኣብ ዝበዝሕ ዞባታት ብሓፈሻ ኣብ ጫካታት ዝረአይ ድርቀት ብቐሊል ቁልዒ ሓዊ ናብ ዝኸፍአ ዕንወት ከምርሕ ዝኽእል ባርዕ ጫካታት ክኽሰት ስለ ዝኽእል ኣድላዪ ዘበለ ጥንቃቐ ክግበር ምኽሪ ተመሓላሊፉ ኣሎ። ድሮ ኣብ ዞባ ስቶክሆልም ኣብ ጫካታት ሃኒንገ ዝተባህለ ቦታ ዝተኸሰተ ባርዕ ሓዊ ስጋብ ናብ ሎሚ ዘውግሕ ለይቲ ኣብ ትሕቲ ቁጽጽር ንምውዓሉ ብሄሊኮፕተር ዝተሓገዘ መስርሕ ምጥፋእ ሓዊ ከም ዝተኻየደን ዝተረፈ ስራሕ ኣብ መዓልቲ ሎሚ ይስራሕ ከም ዘሎ ክፍለጥ ተኻኢሉ። በዚ መሰረት ሰባት ኣብ ሽጋራ ዘትክኹሉ እዋን ወይ እውን ንኻልእ ዕላማ ዝኣጎድዎ ሓዊ ብግቡእ ኣገባብ ከም ዘጥፍእዎ ከረጋግጹ መምርሒታት ክከታተሉን መጠንቀቕታ ተመሓላሊፉ ኣሎ። ኣብ ቀረባ እዋን ኣትሒዙ ኣብ ሽወደን ዝተረኣየ ቫይረስ ኮሮናን ዝጠንቁ ሞት እንዳነከየ ብምኻዱ ዝተመዝገበ ኣወንታዊ ጉዕዞ ዘተባብዕ ምዃኑ ካብቶም ኣብ መውሃቢ ህጹጽ ሕክምናዊ ረድኤት ማለብ ኢንተንሲቭ ቮርድ ካብቲ ቅድሚ ሕጂ ብዝወሓደ ቁጽሪ ብዝሒ ናይ ዝሞቱ ምቕናሱ ተስፋ ዝህብ ኩነታት ተፈጢሩ ከም ዘሎ ካብ ዩኒቨርሲቲ ኡፕሳላ ክፍሊ ስነ ኣፍልጦ መድሃኒት ፕሮፌሰር ቢዮን ኡልሶን ብምጥቃስ ማዕከናት ዜና ሓቢረን። መሰረት እቲ በዓል ሞያ መድሃኒት ድሕሪ እቲ ትስፉ ምውሓድ ሞት ቫይረስ ኮሮና ኣብ ፈቐዶ ሆስፒታላት ዘለዉ ሰራሕተኛታት ሕክምና ብዝገበርዎ ክብ ዝበለ ጻዕርን ሞያዊ ተወፋይነትን ምዃኑ ክርስሳዕ ዘይብሉ ዓቢ ውዕለት ምዃኑ ኣመልኪቱ። ከም ዝፍለጥ ኣብ ሽወደን ኣብ መላእ ሃገር ብሰንኪ ቫይረስ ኮሮና ሓሚሞም ኣብ መውሃቢ ህጹጽ ሕክምናዊ ረድኤት ማለት ኢንተንሲቭ ቮርድ ተዓቒቦም ዘለዉ ቁጽሪ 349 ሰባት ጥራይ ምዃኖም ክፍለጥ ተኻኢሉ ኣሎ። ኣብ ሃገረ ኣሜሪካ ኣብ ክፍለ ግዝኣት ሚኒያፖሊስ ሓይልታት ፖሊስ እታ ግዝኣት ንሓደ ጸሊም ኣሜሪካዊ ኣብ መሓዝ ብዝገበርዎ ዘይሰብኣዊ ኣጠቓቕማ ጎነጽ ህይወቱ ምስ ሓለፈ ተኸቲሉ ኣብ ብዙሓት ከተማታትን ኣሜሪካ ዝግበር ዘሎ ጎነጽ ዝተሓወሶ ሰልፍታት ብዘይምቁራጽ ይቕጽል ከም ዘሎን ንዕኡ ተኸቲሉ ነቲ ዘይሰብኣዊ ጎነጽን ዘይሰብኣዊ ኣጠቓቕማ ፖሊስ ኣሜሪካ ብፍላይ ንጸለምቲ ኣሜሪካውያን ዝኹንን ሰላማዊ ሰልፍታት ኣብ ከተማታት ኤውሮጳ እውን ኣብዚ ቀዳመ ሰንበት ተኻይዱ። ኣብቲ ኣብ ከተማታት በርሊን፣ ኮፐንሃገን፣ ለንደን ዝተኻየዱ ሰላማዊ ሰልፍታት ኣብ ኣሜሪካ ብተደጋጋሚ ሓይልታት ፖሊስ እታ ሃገር ኣብ ልዕሊ ጸለምቲ ኣሜሪካውያን ብርኡይ ኣድልዎ ዝገብርዎ ዘይሰብኣዊ ኣተሓሕዛ ከም ዝኾነኑ ተፈሊጡ። መንግስትን ኣኽበርቲ ሕጊ ኣሜሪካን ንኸምዚ ዝኣመሰለ ተርእዮ ዓሌታውነትን ዘይሰብኣዊ ስነ ምግባርን ኣባላት ፖሊስ እታ ሃገር ተሪር ሕጋዊ ስጉምቲ ክወስደሎም ከም ዘለዎም እቶም ኤውሮጳውያን ሰልፈኛታት ጸዊዖም ኣለዉ። ኣብ ከተማ ስቶክሆልም ንመኸተ ኮቪድ-19 መሰረት ገይሩ ዝተመሓላለፈ መምርሕን ቀይድታትን ዝጠሓሳ ሓደ ቤት ቁርስን ሓደ መሸጣ ቤት ብልዕን መስተን ቀዳም መዓልቲ ብዝተገብረ ቁጽጽር ብኡ ንብኡ ክዕጸዉ ከም ዝተገብረ ምምሕዳር ከተማ ስቶክሆልም ሓቢሩ። እቶም ክልተ ወሃብቲ ኣገልግሎት ነቲ ዝተነብረ ኣብ መንጎ ሰባት ክህሉ ዝነበሮ ርሕቀት ይኹን ካልኦት ንትካላት ወሃብቲ ኣገልግሎት ክኽተልዎ ተባሂሉ ዝተዋህበ መምርሕን ቀይድን ብዘይምኽታለን ጥራይ ዘይኮነስ፣ እቲ ዝተረኣየ ጥሕሰት ዓቢ ብምንባሩ ሽዑ ንሽዑ ንኽዕጸዋን ስጉምቲ ክውሰደለንን ከም ዘገደደ እቲ ምምሕዳር ንንባብ ኣብ ዘውጽኦ መግለጺ ሓቢሩ። ከም ዝፍለጥ፣ ካብ ወርሒ ሚያዝያ ጀሚሩ ብዞባ ስቶክሆልም ጥራይ 14 ትካላት ወሃብቲ ኣገልግሎት ብተመሳሳሊ ኣገባብ ከም ዝተዓጸዋን ዝፍለጥ ኮይኑ፣ እተን ትካላት ነቲ ጥሕሰት እንተ ደኣ ቀልጢፈን ኣሪመን ናይ ምኽፋት ዕድል ከም ዘለወን እቲ ቤት ጽሕፈት ኣረጋጊጹ። ኣብ መወዳእታ፣ እዞም ዝስዕቡ ኣብ ውሽጥን ወጻእን ሽወደን ዝመረጽናዮም ሓጸርቲ ዜናን መዘኻኸረታትን ብምሃብ ናይ ሎሚ መሰናድኦና ክንዛዝም ኢና። ኣብ ሽወደን ቁጽሪ ናይቶም ብኮቪድ-19 ዝተለኽፉ 37,814፣ ዝሞቱ ከኣ 4,403 ሰባት በጺሖም ከም ዘለዉ ሎሚ ኣብ ዝተዋህበ ጋዜጣዊ ዋዕላ ተሓቢሩ። ኣብ ብራዚል ኣብ ሓደ መዓልቲ ብሰንኪ ለበዳ ቫይረስ ኮሮና 33,000 ሰባት ከም ዝሞቱ ኣብ ህዝቢ ብራዚል ዓቢ ስንባደ ብምፍጣሩ ጸረ መንግስቲ ሰልፍን ሸበሮን ተላዒሉ ኣሎ። ከም ዝፍለጥ፣ መራሕ መንግስቲ ብራዚል ኣብ መጀመርያ ምኽሳት ለበዳ ኮሮና ዘርኣዮ ዘይተገዳስነትን ሸለልትነትን ብብዙሓት ብኽፉእ ክንቀፍ ምጽንሑ ይዝከር። ሰለስተ ብግብረ ሽበራ ዝፍለጣ ጉጅለ ዳዕሽ ምትእስሳር ዝነበረን ኣዴታት ብጠቕላላ ትሽዓተ ቆልዑ ሒዘን ናብ ፊንላንድ ክኣትዋ ከም ዝተታሕዛ መንግስቲ እታ ሃገር ኣፍሊጡ። እተን ፊንላንዳዊ ዜግነት ዝነበረን ኣዴታት ኣብ ሰሜን ሶርያ ካብ ዝነበረ ኣባላት እቲ ጉጅለ ተታሒዞምሉ ዝነበሩ መዓስከር ኣልሆል ጠፊአን ከም ዝነበራን ድሕሪ ገለ ኣዋርሕ ናብ ፊንላንድ ክኣትዋ ምስ ፈተና እተን ኣዴታት ናብ ማሕቡስ እቶም ቆልዑ ከኣ መንግስቲ ወሲድዎም ከም ዘሎ ካብ ሄልሲንኪ ዝተፈነወ ሓበሬታ ኣመልኪቱ። ኣብ መላእ ኣህጉር ኣፍሪቃ ቁጽሪ ናይቶም ብሰንኪ ኮቪድ-19 ዝተለኸፉ ሰባት 146,605 ክኸውን እንከሎ፣ 4,223 ሰባት ከኣ በቲ ቫይረስ ከም ዝሞቱ ክፍለጥ ተኻኢሉ። እዚ ካበየ ሃገራቱ ዝተኣከበ ጸብጻብ መሰረት ገይሩ ዝተዳለወ ሓበሬታ ኣብ መላእ ኣፍሪቃ ዝምልከት ምዃኑ እውን እቲ ጸብጻብ ኣመልኪቱ። ምስፍሕፋሕ ለበዳ ኮሮና ይቕጽል ኣብ ዘለወሉ እዋን፣ ሸለልትነትን ምዝናይን ሓጋዚ ስለ ዘይኮነ፣ ኣተኩሮና ክንሕሉ ነዘኻኽር። ኢድና ብጽሬት ምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቀት ክንሕሉ እንዳዘኻኸርና፣ ካብ ዘየድሊ ሸገርገርን ሻቕሎትን ተቖጢብኩም ርግኣትን ከተዘውትሩን ካብ ሰብ መዚ ንዝወሃቦ ሓቀኛን ርግጸኛን ሓበሬታታት እንዳተጠቀምኩም ህይወትኩም ክትመርሑ ንላቦ። ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ብዝተሳለጠ መንገዲ መደባትና ንምክትታልን ኩልኹም ተጠቀምቲ ኣንድሮይድ ኣፕሊኬሽን ተዳልዩልኩም ስለ ዘሎ ዝስማዕን ዝረኣይን ከምኡ እውን ዝንበብን ኣብ ኣልኮምፒስ ትግርኛ ኩሉ ፈነወታትና ኣፕ ተዳልዩ ስለ ዘሎ ኣብ ፕለይ ስቶር ኣቲኹም ኣልኮምፒስ ትግርኛ ኢልኩም ብምጽሓፍ ኣውሪድኩም ኣፕ ክትጥቀሙ ከም ትኽእሉ ንሕብር። ብተወሳኺ ኣብ ዩትዩብ ብዝርከብ ቻነል ኣልኮምፒስ ትግርኛ ኣባላት ንምዃን ሳብስክራይብ ብምግባር ተሳታፍነትኩም ከተረጋግጹ ንላቦ። ንሎሚ ዘዳለናዮ ናይ ዜናን ሓበሬታን መደብና በዚ ወዲእና ኣለና። ኣብ ዝመጽእ ዘሎ ረቡዕ ብተመሳሳሊ ናይ ዜና መሰናድኦ ስጋብ ንራኸብ ሰላም፣ ደሓን ቀንዩ።